ሲሚንቶ ሎማዓንቲ እውን ብጣዕሚ ወሪዳ እኒኣ። ብተወሳኺ እውን ናይ ገዛውቲ መብራህትታት ሎማዓንቲ ክንርኢ ኢና። ናይ ሳሎን፣ ናይ መደቀሲ፣ ናይ ዳይኒንግ ዝተፈላለዩ ዋጋታት ክነግረኩም እየ ማለት እዩ። ስለዚ ከምተለመደ ቅድሚ ምጅማርና ላይክና 1000 ነእቲ፣ ሰብስክራይብና እውን 12,000 ልግበር ጉዕዞና ከዝለለ ነፋጥን ማለት እዩ። ቀጥታ ናብ ፕሮግራመይ ክሓልፍ እያ፣ ንቐጥል። ሎማዓንቲ ዕለት 9 ወርሒ 1 2018 ዓመተ ምህረት ዓርቢ መዓልቲ እዩ። ስለዚ ንዕዳጋ መቐለ ተኸታተልቲ ዝኾንኹም ቅድሚያ ብዛዕባ ናይ መብራህቲ ዋጋታት ክነግረኩም እሞ ናብ ናይ ሲሚንቶ ፕሮግራመይ ክቐጽል እየ ማለት እዩ። ስለዚ ዝተፈላለዩ ዓይነት መብራህትታት ኣብዚ ቪድዮ ከም ትሪእዎ ኣለኹም ብጣዕሚ ደስ ደስ ዝብሉ ንዳይኒንግ ክኾን ዝኽእል፣ ንናይ ሳሎን፣ ንናይ መደቀሲ ክኾን ዝኽእሉ ዝተፈላለዩ ዓይነት ዲዛይናት መብራህቲ እኒአው። ዋግኦም እውን ከከም ዓይነቶም ብጣዕሚ ኣፈላላይ እኒአዎም ማለት እዩ። ግን ናይዞም ኩሎም እዚኦም መብራህትታት እትሪኦም ዘለኹም ክንገዝእ ተለና እንታይ ኢና ክንርኢ ዘለና? እዚ ማለት ከከም ገዛና ንባዕሉ ዝኾነ ስፍሓት ወይ ድማ ካብ መሬት ዘለዎ ንላዕሊ ቁመት ብጣዕሚ ኣፈላላይ ስለለዎ ክትሪእዎ ዘለኩም ናይ ገዛኹም ስፍሓት ሪኢኹም፣ ካብኡ እውን ካብ ምድሪ ንላዕሊ ዘለዎ ቁመት እውን ብደንቢ ኣስተውዒልኩም ኢኹም ትገዝኡ ዘለኩም ማለት እዩ። ስለዚ ናይዞም ኩሎም እዚኦም መብራህትታት ዋጋ ንርኢ ተለና ቅድሚያ ብናይ ሳሎን ኢና ንጅመር ማለት እዩ። ሳሎን ኣብዚ ኸዚ ሰዓት ዝተፈላለዩ ዓይነት ዲዛይናት እኒአዎም። ካብኣቶም ውሽጢ እውን ማእኸላይ ለሎ ዕዳጋ ክነግረኩም ማለት እዩ። እዚ ማለት ምስ ናይ ዳይኒንግ ዝተተሓሓዘ ማለት እዩ። ናይ ሳሎን መብራህትና ምስ ናይ ዳይኒንግ መብልዒ ምግቢ ብጎኒ ልግበር ማለት እዩ። ምስኡ ብሓደ ተጠቕሊሉ ልመጽእ እኒኦ ወይ ድማ ነንወይኑ እውን ምግዛእ ትኽእሉ ኢኹም። ግን ብሓደ ኣብዚ ኸዚ ሰዓት ኮይኑ ልለዓለ እስካብ 58,000 እኒኦ። ካብኡ እውን ክልዕሉ ዝኽእሉ ዝተፈላለዩ ዓይነት መብራህትታት እኒኦ። ግን ዳሕና ልበሃል ወይ ድማ ማእኸላይ ልበሃል ዕዳጋ ግን እስካብ 58,000 እናተጠየርከ ማለት እዩ። ካብኡ እውን ልተሓተ ክንደይ እኒኦ ተልኹምኒ፣ ልተሓተ ካብ 20,000 ጀሚሩ እኒኦኩም ልተሓተ ማለት እዩ። ካብ 20,000 ጀሚሩ ካብኡ ን45,000 እውን እኒኦ። ዳይኒንግና ናይ ሳሎን መብራህቲ ኣጠቓሊሉ ዝሓዘ እኒኦ። ካብ ነንወይኑ ልሽወጥ እኒኦ ማለት እዩ። ስለዚ ዋግኦም ልተሓተ ካብ 20,000 ጀሚሩ ክሳብ ልለዓለ 58,000 ኣለዉ ማለት እዩ። እዚ ማለት ግን ከምዛ ዝበልኩኹም ስፍሓት ናይ ገዛኹም ርኢኹም፣ ካብኡ እውን ካብ መሬት ንላዕሊ ዘሎ ቁመቱ ርኢኹም ኢኹም ትገዝኡ ዘለኩም ማለት እዩ። ኣብ ሰፊሕ ገዛ ንእሽተይ መብራህቲ ገዚኹም መልክዑ ብጣዕሚ ከጽልእ ይኽእል እዩ። ግን ከም ስፍሓቱና እቲ መብራህቲ እውን ልመጣጠኑ ዓይነት ዕብይ ዝበለ መብራህቲ ተገዚኹም ግን ቆንጆ ዝኾነ መልክዕ ስለ ተግንዩ ማለት እዩ። ስለዚ ኸዚ ናይ ሳሎን ርኢና ኢና፣ ኸዚ ናብ ናይ መደቀሲ ኢና ንሓልፍ። መደቀሲ መብራህትታት ኸ ክንደይ ይሽወጡ ኣለዉ ድማ ንርአ ማለት እዩ። ስለዚ ናይ መደቀሲ መብራህትታት ኣብዚ ኸዚ ሰዓት እናተሸጡ ዝርከብ ዋጋ ልተሓተ ካብ 1200 ጀሚሩ እናተሸጠ ዝርከብ እኒኦ። ካብኡ እውን ናይ 2800 እኒኦ፣ ናይ 1800 እውን ልሽወጥ እኒኦ ከምዚኦም ንብሉ ማለት እዩ። ካብኡ እውን ብተወሳኺ ናይ 6500፣ ናይ 8500 እስካብ 10,500 እውን ልሽወጡ ዝተፈላለዩ ዓይነት መብራህትታት እኒኦ ናብ መደቀሲ ማለት እዩ። እዚ ማለት ከከም ዓቕምኹም ክትገዝእዎ እትኽእሉ መማረፂ እኒኦ ማለት እዩ። ስለዚ እዞም እስካብ ኸዚ ነገርኩም ናይ ሳሎን ናይ መደቀሲ ኢለ ነገርኩም መብራህትታት እዚኦም ሰለስተ ዓይነት መብራህቲ ከብርሁ ዝኽእሉ እኒኦ። ካብኡ እውን ብታሕቲ ብላዕሊ እውን ከብርሁ ዝኽእሉ እኒኦ መብራህትታት ማለት እዩ። ስለዚ ትገዝኡ ተለኹም ልሓሸ ኢልኩም ንመረፅኩሞ ደስ ዝበለኩም ክትመርፅሉ ትኽእሉ ቦታ እኒኦ፣ ክጥቀመኩም እዩ። ኣብ ከተማ መቐለ ስልኪ እውን ኣብ ኮሜንት መጀመርያ ገይረ ከቕምጠልኩም እየ ማለት እዩ። እዞም መብራህትታት ሞር ብኣካል መፂኹም ክትሪኦም ተለኹም ብጣዕሚ ቆንጆ ዝኾኑ መልክዕ ስለለለዉ ማለት እዩ። ስለዚ እዚ ይመስል ማለት እዩ። ሕዚ ቀፂለ ንሕልፈኩም ናብ ናይ ሲሚንቶ ዋጋ ኢና ንሓልፍ። ሲሚንቶ ኸ ሎማዓንቲ ክንደይ ውዒላ ኣሎ ድማ ንርአ። ሲሚንቶ ሎማዓንቲ ከተማ መቐለ ብጣዕሚ ውርድ ኢሉ እኒኦ ንታሕቲ። እዚ ማለት ካብታ ነበረታ 1270 80 ከባቢ ነበረ። ሎማዓንቲ ክንደይ ውዒሉ ተልኹም፣ ሎማዓንቲ ዝወዓለ ዋጋ ናብ ከባቢ 1200 መፂኣ እኒኣ ማለት እዩ። ናብ ከባቢ 70 ቅርሺ፣ 80 ቅርሺ ሓደ ኩንታል ቀኒሱ እኒኦ ማለት እዩ። ስለዚ 1200 ሎማዓንቲ ከተማ መቐለ እናተሸጠ ውዒሉ እኒኦ ሲሚንቶ ማለት እዩ። እዚ ኣብ ቸርቻሮ ለሎ ዕዳጋ እዩ። ካብ መኪና ግን ቅንስ ኣቢሉ ናብ 1150 ከባቢ እናተሸጠ ውዒሉ እኒኦ ማለት እዩ። ምስቲ ቸርቻሮ ለሎ ግን እስካብ 1200 ከባቢ እኒኦ ማለት እዩ። ስለዚ ለይገዛእኹም ሰባት ሃሊኹም ኸዝለ እንታይ ኢኹም ትፅበዩ ኣለኹም? ፈጢንኹም ገዚእኹም ናብ ምስራሕ ምእታይ ትኽእሉ ኢኹም ወይ ድማ ለለ ገዚእኹም ምቕማጥ ትኽእሉ ኢኹም ማለት እዩ። ምኽንያቱ እዞም ሲሚንቶ እዚኦም እስካዕ መዓዝ እዩ ዋግኦም ቀኒሱ እኒኦም ዝብል ዝፍለጥ ነገር ስለሌለ ኩልኹም ብልተኻእለ መጠን ገዚእኹም ምቕማጥ ትኽእሉ ኢኹም ወይ ድማ ገዚእኹም ምስራሕ ምጅማር ትኽእሉ ኢኹም ማለት እዩ። ስለዚ ሲሚንቶ ሎማዓንቲ ብ1200 ውዒሉ እኒኦ። ቴንዲኖ ኸ ክንደይ ውዒሉ ዝብል ድማ ንርአ ማለት እዩ። ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ዕዳጋ ክነግረኩም እያ። ፅሒፍኩም ሓዝዎ ነዛ ዕዳጋ እዚ ማለት እዩ። ኸዚ ቀፃሊ ኣብ ሶኒ ኢና ንራኸብ። ሶኒ ለሎ ዕዳጋ ደጊመ ከቕርበልኩም እያ። እንታይ ሓድሽ ለውጢ ገይሩ ልብል ማለት እዩ። ግን ሎማዓንቲ ዓርቢ ስለ ዝኾነ ኩልኹም ፅሒፍኩም ቢሮ ወረቐት ገይርኩም ፅሒፍኩም ሓዝዎ ነዛ ዕዳጋ ማለት እዩ። ስለዚ ቴንዲኖ በዓል 8 835 ሎማዓንቲ እናተሸጠ ውዒሉ እኒኦ። በዓል 8 835 ቅርሺ እናተሸጠ ውዒሉ እኒኦ። በዓል 10 ድማ 1250 ሎማዓንቲ እናተሸጠ ውዒሉ እኒኦ። በዓል 10 1250 እናተሸጠ ውዒሉ እኒኦ ማለት እዩ። በዓል 12 ድማ 1830 እናተሸጠ ውዒሉ እኒኦ። በዓል 12 1830 እናተሸጠ ውዒሉ እኒኦ። በዓል 14 ድማ 2510 ሎማዓንቲ እናተሸጠ ውዒሉ እኒኦ። በዓል 14 2510 እናተሸጠ ውዒሉ እኒኦ። በዓል 16 ድማ 3270 እናተሸጠ ውዒሉ እኒኦ። በዓል 16 3270 ሎማዓንቲ እናተሸጠ ውዒሉ እኒኦ። ስለዚ ቴንዲኖ ኾነ ሲሚንቶ፣ መብራህቲ፣ ዝተፈላለዩ ነገራት ንምግዛእ እትሓስቡ ተለኹም ስልኪ ኣብ ፕሮፋይል እኒአኩም ንዓይ ምንጋር ትኽእሉ ኢኹም። ተለይኮይነለ ኣብ መጀመርያ ኣብ ኮሜንት ገይረ ከቕምጠልኩም እየ ማለት እዩ። ኣብኣ ተለኹ ግን ሓደ መልእኽቲ ከሕልፈልኩም ደሊ። ኣብ ዝሓለፈ ኩልኹም ካበይ ዓዲ ናበይ ዓዲ ክትወስድዎም ትደልዩ ዓድታት ዝፀሓፍኩም ነይርኩም ኣብ ኮሜንት። ስለዚ ደቂ ዓዲ ዝኾንኩም ከትለለ ብሓደ ኮንኩም ክትወስዱ ትደልዩ ንብረታት ገዚእኹም ናብ ዝተፈላለዩ ከተማታት ክትብፅሑ ትደልዩ ሰባት ተሃሊኹም ከትለለ ኣብ ኮሜንት ፀሓፉ ኢለኩም ነይረ እየ። ስለዚ ኩልኹም ካበይ ዓዲ ምዃንኩም፣ ካብ ኣፅቢ ክኾን ይኽእል እዩ፣ ሽረ ክኾን ይኽእል እዩ፣ ዓዲግራት ክኾን ይኽእል፣ ዝተፈላለዩ ነገራት ፀሓፉ። ንኡ ድማ ደቂ ዓዲ ዝኾንኩም ብሓደ ክትወስዱ ትደልዩ ድማ ላይክ ገርዎ ወይ ድማ ምስኦም ብሓደ ኢና ኢልኩም ተኣከቡ ማለት እዩ፣ ወይ ሪፕላይ ፀሓፍሎም። ስለዚ እዚ ለለ መልእኽቲ እኒኒ ማለት እዩ። ስለዚ ናይ ቴንዲኖ፣ ናይ ሲሚንቶ፣ ናይ መብራህትታት ዋጋ ርኢና ኢና ማለት እዩ። ኣብ ቀፃሊ ሶኒ ናይ ዕዳጋታት ለውጢ ዝገበረ ነገራት ኩሉ ክቐርበልኩም እዩ ማለት እዩ። ብዛዕባ ሓሸዋ እና ፀፀር ኸ እንታይ እኒኦ ሓድሽ ነገር ተኢልኩምኒ ኣብ መወዳእታ ክነግረኩም ደሊ። ሓሸዋ ኣብዚ ኸዚ ሰዓት 46 ሎማዓንቲ ደይባ እኒኣ። ሓሸዋ እቲ ቀይሕ ማለት እዩ፣ ንቢያጆ 46,000 ሎማዓንቲ እናተሸጠ ውዒሉ እኒኦ። ፀፀር እውን እቲ ፍሩይ ፀፀር ንመህደሚ ዝኾን ፀሊም ፀፀር ፍሩይ እስካብ 51፣ 52 ከባቢ ሎማዓንቲ ውዒሉ እኒኦ ማለት እዩ። ፀፀር ንሓደ ቢያጆ ለሎ ዕዳጋ እዩ እዚ። ኣብ ከተማ መቐለ ውሽጢ ዝኾንኩም ሰባት ብፍላይ እዚ ዕዳጋ እዚ ተጠቐሙሉ። ቆንጆ ዝኾነ ዕዳጋ እዩ ማለት እዩ። ዝሓሸ ነገር ለ እዩ ማለት እዩ። ምክንያቱ ካብ ዝተፈላለዩ ከተማታት ልመፀ ከተማ መቐለ እናተሸጠ ዝርከብ እዩ። ዓዲ ኣበይ ዓዲ፣ ዝተፈላለዩ ተንቤን ለ ልመፅእ እኒኦ ማለት እዩ። ስለዚ ክትገዝኡ ትደልዩ ሰባት ኣለኹም ኮንታክት ግበሩኒ። ኣብ መወዳእታ ብዛዕባ ናይ መሬት ኢንፎርሜሽን ትደልዩ ሰባት ኣለኹም፣ ዝተፈላለዩ ባዶ መሬት ጀሚሩ ክሳብ ዝተወዱ ገዛውቲ እትደልዩ ሰባት ተሃሊኹም ከዝለለ ብውሽጢ መስመር ኮንታክት ግበሩኒ። ካብ 70 ካሬ ጀሚሩ 140፣ 200 እስካብ 400 ካሬ፣ 4000 እውን ላዕለ ንድርጅት ትደልዩ ሰባት ተሃሊኹም እኒኦ እዩ ማለት እዩ። ኩለኹም ለይገዛእኹም ተሃሊኹም ማለት እዩ፣ ከም ኣሕዋትኩም ዕዳጋ እናረእኹም ክተስርሑ ትደልዩ ሰባት ተሃሊኹም ኮንታክት ግበሩ ማለት እዩ። ሎማዓንቲ ነበረኒ ፕሮግራም ግን ዝመስል። ኣብ ቀፃሊ ሶኒ እስካዕ ንራኸብ። ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ እናገበርኩም ንኣዕርኽትኩም ኣብ ቲክቶክ፣ ፌስቡክ ለለዉ ኩሎም ለኣኹሎም፣ ሼር ግበርዎ እዚ ቪድዮ እዚ። ቴንክ ዩ። ቻው።